ብስም የሱስ ከንብቦ እሞ፣ ዕብራውያን ምዕራፍ 10፣ 19 ክሳብ 25 ዘሎ ከነንብቦ ኢና። ስለዚ ኣሕዋተየ፣ በቲ መጋረጃ፣ ማለት ብስጋኡ ዝቐደሰና ሓድሽን ህያውን መገዲ፣ ብደም የሱስ ናብ መቕደስ ንምእታው ትብዓት ካብ ዝህልወና፣ ኣብ ቤት ኣምላኽ እውን ዓብዪ ካህን ካብ ዝህልወና፣ ልብና ካብ ክፉእ ሕልና ተነጺጉ፣ ስጋና እውን ብጽሩይ ማይ ተሓጺቡ፣ ምሉእ ብተረዳእናያ እምነት ብቕኑዕ ልቢ ንቕረብ። እቲ ተስፋ ዝሃበና እሙን እዩ እሞ፣ ነታ እሙንቶ ተስፋና ብዘይ ምንቕናቕ ነጽንዓያ። ንፍቕርን ንሰናይ ግብርን ንምንቕቓሕን ኣብ ንሓድሕድና ነስተብህል። እዚ ኸኣ እታ መዓልቲ እቲኣ ትቐርብ ከም ዘላ ኣጸቢቕኩም ትርእዩ ኣለኹም እሞ፣ ንሓድሕድና ንመዓዓድ እምበር፣ ገሊኣቶም ልማድ ከም ዝገብርዎ ኣኼባና ኣይንሕደግ ይብል። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ናብ ዕብራውያን ክጽሓፍ ከሎ እዚ ጽሑፍ እዚ እንታይ እዩ ዝብሎም ዘሎ እንድሕር ኢልና፣ ንፍቕርን ንሰናይ ግብርን ንምንቕቓሕን ኣብ ንሓድሕድና ነስተብህል ክብሎም ከሎ እንታይ እዩ እቲ ዕላምኡ፣ እንታይ መልእኽቲ ከመሓላልፍ ደልዩ እዩ እዚ ጸሓፊ እንተ ኢልና፣ ከስተብህልዎ ዘለዎም፣ ክርድእዎ ዘለዎም፣ ከስተውዕልዎ ዘለዎም እንታይ እዩ እንተ ኢልና፣ እታ መዓልቲ እንታይ ትኸውን ከም ዘላ ትቐርብ ኣላ፣ ትመጽእ ኣላ እሞ ትርእይዎ ኣለኹም፣ ተስተብህሉ ኣለኹም፣ እታ መዓልቲ ቀረባ ከም ዝኾነት። ብግዜ እዚ ቃል እዚ ዝተጻሓፈሉ፣ እዚ ጸሓፊ ኸኣ ዝጸሓፎ፣ ናይ ጎይታናን መድሓኒናን የሱስ ክርስቶስ ይመጽእ ኣሎ፣ ቀሪቡ ኣሎ ዝበሎ፣ ኣባና ኣብዚ ሕጂ ንሕና ዘለናዮ ግዜን ዘመን ደኣ ከመይ ኣብቲ ኣፍ ደገ ከም ዝበጽሐ ወይ ድማ ከመይ ቀረባ ከም ዝኾነ። That's why እምበኣረይ ሓደ ነገር ክንገብሮ ሕጂ ንመን እዩ እዚ ንፍቕሪ፣ ንሰናይ ግብሪ፣ ንምንቕቓሕ ኣብ ንሓድሕድና ነስተብህል ዝብል ዘሎ? ንደገ ኣይኮነን ዝብል ዘሎ። ኣብቶም ብጎይታ የሱስ ክርስቶስ ኣሚንና ድሒንና ዘለና፣ ዘለና ሓድነት፣ ዘለና ፍቕሪ፣ ዘለና ኣብ ንሓድሕድና ምቅርራብ፣ ኣብ ንሓድሕድና ዘለና ምቅብባል እዩ ዝገልጾ ዘሎ ማለት እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ፍቕሪ ኩልና ከም እንፈልጦ ኣብ ልብና እንታይ ዝኾነት እያ? ብመንፈስ ቅዱስ ኣብ ልብና ዝፈሰሰት ብጎይታናን መድሓኒናን የሱስ ክርስቶስ ዝረኸብናዮ ናይ ጎይታ ፍቕሪ እያ። እዛ ፍቕሪ እዚኣ ኸኣ ኣብ ኩሉ እንታይ ክትከውን እዩ ዝደልያ? ክትገሃድን ክትግለጽን እዩ ዝደልያ። ፍቕሪ ወሃብቲ እምበር ፍቕሪ ተቐበልቲ ጥራሕ ኣይኮናን። ካብ የሱስ ክርስቶስ ፍቕሪ ተቐቢልና ኢና። ነታ እተቐበልናያ ፍቕሪ፣ ነታ ኣብ ልብና ዝፈሰሰት ብክርስቶስ የሱስ ብመንፈስ ቅዱስ ፍቕሪ ድማ ንኻልኦት እንህብ። ኣሜን። ስለዚ ጽቡቕ ዝወሃብ ነገር ካብ ጎይታ እንታይ ጌርና ኢና? ተቐቢልና ኢና። እቲ ስዒቡ ዘሎ ኸኣ እንታይ ይብል ኣሎ? ንሰናይ ግብሪ። ሰናይ ግብሪ። ሰናይ ግብሪ ካበይ እዩ ዝመጽእ? ካብ ሓሳብ እዩ ዝመጽእ። ቅዱስ ሓሳብ ዋላ ንበሎ፣ ጽቡቕ ሓሳብ ንበሎ፣ ጽቡቕ ድሌት ንበሎ። ካብ ሰናይ ግብሪ። እግዚኣብሔር ይመስገን። ሰናይ ግብሪ ኩሉ ይገብሮ እዩ። በቲ ሰብ እንዳቐተሉ በዚ ጽቡቕ ክገብሩ ይኽእሉ እዮም። ግን እዛ ሰናይ ግብሪ እዚኣ ግን ምስ መንፈሳዊ ነገር ዝተተሓሓዘት እያ። ምስ ናይ ጎይታ ሓሳብ ዝተተሓዘት እያ። ምስ ናይ ጎይታ ምጽኣት ዝተተሓሓዘት እያ። ጎይታ ስጋዕ ዝመጽእ እንታይ ክንከውን? ኣብ ንሓድሕድና ከነስተብህል፣ ኣብ ንሓድሕድና ክንነቓቓሕ። ንምንታይ ቃል ኣምላኽ እንታይ ይብለና መሲልኩም? መይትኩም ኢኹም፣ ህይወትኩም ከኣ ኣብ ክርስቶስ እንታይ ኮይና ኣላ? ተሰዊራ ኣላ። ኣብ ክርስቶስ ዝተሰወረ ሰብ ናይ ክርስቶስ ሓሳብ እዩ ዝሓስብ። ናይ ሰማይ ሓሳብ እዩ ዝሓስብ። ናይዚ ህያው ዝኾነ ቃል ኣምላኽ እዩ ዝሓስብ። ሓሳብ ናይ መንፈስ ቅዱስ እዩ ዝሓስብ። ናይ ምድሪ ሓሳብ ኣይኮነን። ሓላፊ ነገር ኣይኮነን። ኣብ ምዕራፍ 1 ግብሪ ሃዋርያት ደቂ መዛሙርቲ የሱስ ክርስቶስ ተኣኪቦም ከለዉ፣ ንሓድሕድኩም ስለ ዝብለና ዘሎ፣ ተኣኪቦም ከለዉ የሱስ ክርስቶስ ክዓርግ ከሎ ሪኦሞ። ክዓርግ ከሎ ምስ ረኣይዎ ኸኣ፣ ኣቱም ኢሎሞ። ከምዚ ክዓርግ ከሎ፣ ክኸይድ ከሎ ትርእይዎ ዘለኹም፣ ከምኡ ኢሉ ኸኣ እንታይ ክኸውን እዩ? ክምለስ እዩ። ሓንቲ ተስፋ ዘላትና እንታይ ኢና እንድሕር ኢልና፣ ተስፋና የሱስ ክምለስ እዩ። ነቲ ዝምለስ የሱስ ክርስቶስ ኣብ ተሰሎንቄ፣ ቀዳማይ ተሰሎንቄ እንታይ እዩ ዝብለና? እቶም ሞይቶም ዘለዉ፣ እቶም ሓሊፎም ዘለዉ፣ ንሕናን እንታይ ክንከውን ኢና እዩ ዝብለና? ኣብ ሰማይ፣ ኣብ ሰማያት የሱስ ክመጽእ ከሎ ክንራኸብ ኢና ኢሉና። ይገርመኩም፣ ኣብዚ ምድሪ ዕዮኦም ሰሪሖም እዮም ሓሊፎም እምበር፣ ምሳና እዮም ንየሱስ ክርእይዎ። ኣሜን። ኣዕሪፎም ኣለዉ። ሕጂ ዕርፍቲ ኢና ንብሎም፣ ምሽ ነቶም ዝሓለፉ የዕሪፎም ኣለዉ። ንሕና ኣይንቕድሞምን ኢና፣ ንሶም ኣይቅድሙናን እዮም። የሱስ ክመጽእ ከሎ ግን ኣብ ኣየራት እንታይ ክንከውን ኢና እዩ ዝብለና? እስከ ንገሩኒ። ኣብ ኣየራት ብቕጽበት ዓይኒ ክንልወጥ እንዲና፣ ደሓር ክንራኸብ ኢና። ኣሜን። ስለዚ እግዚኣብሔር ይመስገን፣ ንዘለኣለም ከኣ ምስ የሱስ ክንነብር ኢና። ሕጂ ሎም መዓልቲ ፍልይ ዝበለ ጻዕዳ ጌርና መጺና ኣለና። ምልክት ናይ ጻዕዳ እንታይ እዩ ኢልና? ምልክቱ ናይቲ ሰማያዊ ጽድቂ እዩ። እዚኣ ንእሽተይ ነገር ሎም መዓልቲ ፍልይ ዝበለት ኣብ ዓይንና ንሪኣ ዘለና፣ ንኹላትና ሓደ ዓይነት ርድኢት ወይ ሓደ ዓይነት ስምዒት ወይ ሓደ ዓይነት ሓሳብ ከተምጽኣልና ዘይትኽእል ትኸውን እያ። ግን ካብዚ ሕልፍ ኢልና በዛ ንእሽተይ ነገር ትመስል ሓሊፍና ሓደ ዓቢ ነገር ክንርኢ ግን እደሊ ኣለኹ። ሓደ ግዜ ንገሌኹም ነጊረኩም ክኸውን ኣይፈልጥን እየ። ኣብ ልበይ ኩሉ ግዜ ናይ ጎይታ ምጽኣት ዘህውኸኒ፣ ዝደልዮ፣ ዝጸምኦ፣ ኣብ ሓደ ዓቢ ጎቦ፣ እቲ ጎቦ ኸኣ ብጻዕዳ ዝተኸደኑ ሰባት መሊኡ፣ ኣብ ላዕሊ ድማ ማዕጾ፣ ካንቸሎ ማዕጾ ዝተዓጸወት፣ ኣብ ታሕቲ ድማ መርዓት ቬሎ ጌራ ናብኡ ገጻ ትመጽእ። ልክዕ እታ መርዓትን እታ ደገ ክትክፈትን እቲ መርዓውን እቶም ማእለያ ዘይብሎም ቁጽሪ ሰባትን ብቕጽበት ዓይኒ፣ ብቕጽበት ዓይኒ ክኣትዉን እታ ማዕጾ ክትዕጾን ሓንቲ ኮይና። ሕጂ እንታይ ኣስተብሂለ? ሓቂ እዩ እባ ቃል ኣምላኽ። ቅጽበት ዓይኒ እዩ ዝብሎ። ብኽንደይ ደቓይቕ ዘይትኸውን፣ እዚ ኩሉ ሽሕ ዝመስል፣ ኣእላፋት ዝመስሉ ሰባት ብቕጽበት ዓይኒ ናብኣ ክኣትዉ ከለዉ፣ እታ ቬሎ ዝገበረት ኣነ ንስኻትኩምን መርዓታ፣ መርዓት የሱስ ክርስቶስ ኢና። ኣሜን። እቶም ኣብኡ ኮይኖም ዝጽበዩ ዝነበሩ ኸኣ መላእኽቲ ክኾኑ ይኽእሉ፣ እቶም ዝሓለፉ ቅዱሳን ክኾኑ ይኽእሉ፣ ኣይፈልጥን እየ። ግን ብቕጽበት ዓይኒ ግን ብሓደ ግዜ ቋሕ ሰም ኣብ ዘይብላ ኩሎም ኣትዮም ክዕጸው ከሎ ርእየ። እልልታ እስከ ንጎይታ። ካልእ ዋላ ሓደ ተስፋ የብልናን ብሩኻት። ተስፋና እዚ እዩ። ስለዚ ኣብዚ ምድሪ እዚ ክንመላለስ እንከለና ሓሳብና ናይ ክርስቶስ ሓሳብ ክንሓስብ፣ ሰማያዊ ሓሳብ ክንሓስብ፣ ሰማያዊ ስራሕ ክንሰርሕ ጎይታ ይደሊ። ነገር ኩሎም ክሓልፉ እዮም። መጽሓፍ ቅዱስ ቆሎሴ እንድሕር ከይድና ርኢናዮ፣ ኣብ ቆሎሴ ምዕራፍ 1 እሞ ንኺድ። ጽቡቕ ገይሩ ዝምህረና ነገር ኣብኡ ኣሎ። እግዚኣብሔር ይመስገን። ቆሎሴ ምዕራፍ 1 ክጽሕፈሎም ከሎ ከምዚ ኢልዎም ኣሎ። ሕጽር ሕጽር እየ ከብሎ፣ ከምቲ ግዜ መታን ከይወስድ። ብሽም የሱስ ክርስቶስ ምዕራፍ 1 ካብ 3ን 4ን ከንብቦ እየ ብሽም የሱስ። እታ ብክርስቶስ የሱስ እምነትኩምን ንኹሎም ቅዱሳን ዘላትኩም ፍቕርን ምስ ሰማዕና፣ ኩሉ ሳዕ ምእንታኻትኩም እናጸለና፣ ንኣምላኽ ኣቦ ጐይታና የሱስ ክርስቶስ ነመስግን ኣሎና። ስለዚ እቲ ኣብ ሰማያት ተኣርኒቡልኩም ዘሎ ተስፋ፣ ቀደም ብዛዕባኡ ብናይ ሓቂ ቃል ወንጌል ዝሰማዕኩምዎ እሞ፣ ናባኻትኩም ዝመጸ፣ ካብ ኩላ ዓለም እውን እናፈረየን እናዓበየን ዝኸይድ ዘሎ፣ ካብታ ብጸጋ ኣምላኽ ብሓቂ ዝሰማዕኩምላን ዝፈለጥኩምዋን መዓልቲ ጀሚሩ ድማ ኣባኻትኩም ዘሎ፣ ከምቲ ካብ ኤጳፍራስ እቲ ፍቑር መዓይይትና፣ ምእንታኻትኩም እውን እሙን ኣገልጋሊ ክርስቶስ እተምሃርኩምዎ፣ ፍቕርኹም ብክርስቶስ ፍቕርኹም ብመንፈስ ዘፍለጠና እውን ንሱ እዩ። እዛ ማሕበር እዚኣ እንታይ ዓይነት ማሕበር ነይራ? ኤጳፍራስ ንጳውሎስ ክነግሮ ከሎ ፍቕርኹም ዘፍለጠና ብምንታይ? ብመንፈስ። መንፈሳዊ ኣገልግሎቶም፣ መንፈሳዊ ሕብረቶም፣ መንፈሳዊ ሓድነቶም፣ መንፈሳዊ ነገሮም ኩሉ እንታይ ገይሩ? ኣፍሊጥዎ። የሱስ ክርስቶስ ጎይታ እዩ። ሽዑ እንታይ ኢልዎም? እግዚኣብሔር ይመስገን። ስለዚ ንሕና ኸዓ ካብታ ዝሰማዕናላ መዓልቲ ጀሚርና በቲ ፍልጠት ፍቓዱ ብኹሉ መንፈሳዊ ጥበብን ኣእምሮን ክመልኣኩም ምእንታኹም ጸሎትን ልማኖን ኣየብኮርናን። እምበኣር በዚ ነገር እዚ ብፍቕሪ ፍሉጣት ካብ ኮኑ፣ ብሓድነት ፍሉጣት ካብ ኮኑ፣ ንወንጌል ዘለዎም ኣብ ሓድሕዶም ዘለዎም ጽቡቕ ፍሉጣት ካብ ኮኑ፣ ካየብኮሩ ክጽልዩሎም ዘለዎም ነገር ጳውሎስ እንታይ ይብል ኣሎ? ካብዛ መዓልቲ እዚኣ፣ ካብታ ዝሰማዕናላ መዓልቲ፣ ካብታ ዝሰማዕናላ ግዜ ጀሚርና ብዛዕባኻትኩም እንታይ ክንገብር? ክንጽልየልኩም። ብምንታይ? ብፍልጠት ወዲ ኣምላኽ እንታይ ክትኮኑ? መሊስኩም ክትዓብዩ፣ መሊስኩም ክትውስኹ፣ መሊስኩም ክትድልድሉ፣ መሊስኩም ክትብርትዑ ንጽልየልኩም ኣለና። ፍቕሪ ጥራሕ ዘይኮነ፣ ፍልጠት ከዓ ኣገዳሲ እዩ። ኣሜን። ስለዚ ምዕማቑ፣ ምግፍሑ፣ ኩልንትናኡ ንክርስቶስ መታን ክትፈልጥዎ፣ ንሕና ድማ እንታይ ንገብር ኣለና? ንጽልየልኩም ኣለና። እንታይ እንዳገበርኩም? ቁጽሪ 10 ረኣይዋ። ብሰናይ ግብሪ ዘበለ ኩሉ ፍረ እናፈረኹምን ብፍልጠት ኣምላኽ እናዓበኹምን ብኹሉ ንእግዚኣብሔር ባህ ከተብሉ ንዕኡ ብቑዓት ኮንኩም ክትመላለሱ ንጽሊ ኣለና። ንመን ብቑዓት? ንክርስቶስ የሱስ ብቑዓት ኮንኩም ብኹሉ ፍረ መንፈስ ንሰናይ ግብሪ ፍረ እትፈርዩ ብቑዓት ኮንኩም መታን ክትርከቡ ንጽልየልኩም ኣለና። እግዚኣብሔር ይመስገን። ቀጺልና ምዕራፍ 3 እንድሕር ከይድና ድማ ክኾንዎ ዘለዎም፣ ክገብርዎ ዘለዎም፣ ከርሕቕዎ ዘለዎም፣ ክለብስዎ ዘለዎም፣ ክቕንጥጥዎ ዘለዎም ከዓ ይዛረቡ። ኣብቲ ጉዕዞ ህይወቶም ክለብስዎ ዘለዎም፣ ከርሕቕዎ ዘለዎም፣ ክቕንጥጥዎ ከዓ ዘለዎም። ክብሪ ንኣምላኽ። እንታይ ኢልዎም መሲልኩም? እቲ ክለብስዎ ዘለዎም ምሕረት ልቢ፣ ለውሃት፣ ትሕትና፣ ዓቕሊ፣ ትዕግስቲ፣ እዚኦም ክትለብስዎ። ኣሜን። እዚኦም እንታይ ክትገብርዎ? ክትለብስዎ። ከተርሕቕዎም ዘለኩም ከ? ኩራ፣ ምንጽርጻር፣ ጸርፊ፣ ዘሕፍር ዘረባ፣ ዝተፈላለየ ነገር፣ እዚኦም ከዓ ከተርሕቕዎም ዘለኩም። ክትለብስዎም ዘለኩም፣ ከተርሕቕዎም ከዓ ዘለኩም። ኣሜን። ስለዚ እግዚኣብሔር ይመስገን፣ ኣብዚ ጉዕዞ ክርስትና እንዳተጓዓዝና ክንከይድ ከለና ክንለብሶም ዘለና ነገራት፣ መልክዕና ዝኾኑ፣ ጽባቐና ዝኾኑ፣ ንክርስቶስ ዘንጸባርቑ ክንለብሶም ዘለና ነገራት ከዓ እዚኦም እዮም። ሕጂ ለቢስናዮ ዘለና ደስ ኣይብልን? ሓንቲ ነገር ለቢሶም፣ ፍቕሪ ለቢሶም። ሕጂ ንጳውሎስ ክጽሕፈሎም ዘተሳስኦ ነገር ኣንጻር፣ ኩሉ ግዜ ኣንጻር ብርሃን ጸልማት ኣሎ፣ ኣንጻር ሓቂ ሓሶት ኣሎ፣ ኣንጻር ፍቕሪ ጽልኢ ኣሎ። ናይ ኩሉ ነገር ኣንጻሩ ኣለዎ። ናይ ኩሉ ነገር ናቱ ዝኾነ እንታይ ኣለዎ? ኣንጻር ኣለዎ። That's why ቀዳማይ ከም ዘሎ ዝርድኣና። እግዚኣብሔር ክፈጥር ከሎ ከዓ ንኩሉ ጽቡቕ ገይሩ እንታይ ገበሮ ይብለና? ፈጠሮ ይብለና። ጽቡቕ፣ ብጣዕሚ ጽቡቕ እዩ። ጸልማት እንድሕር ዘየለ ብርሃን ከመይ ጌርና ክነለልዮ? ዓለም ኣብ ጸልማት እንድያ ዘላ። እስኻ ከዓ ብርሃን ወዲ ብርሃን ስለ ዝኾንካ እንታይ ትገብር ማለት እዩ? ክርስቶስ ብኣኻ እዩ ዝረአ፣ ክርስቶስ ብኣይ እዩ ዝረአ። ንክርስቶስ እንድሕር ለቢሰዮ፣ ክርስቶስ ንዓይ ይርኢ ማለት እዩ። ክርስቶስ ኣባይ ይረአ። ወዲ ብርሃን ስለ ዝኾንካ፣ ጓል ብርሃን ስለ ዝኾንኪ፣ ደቂ ብርሃን ስለ ዝኾንና። ዓለም እኮ ብፍሉይ ብዝተፈላለየ መንገዲ ብጸልማት ተታሒዛ እያ ዘላ። ዛስዋ እኳ ናባኹም ትቐርብ ኣላ ዝብለና እንታይ ዲና ንርኢ ዘለና? ኣንጻር ክርስቶስ ዝኾነ፣ ኣንጻር ቃል ኣምላኽ ዝኾነ፣ ኣንጻር ሓቂ ዝኾነ፣ ኣንጻር ኣምላኽ ዝኾነ ንርእዮም ኣዒንትና ብዙሓት እዮም። ብምንታይ ዲና ነለሊ ትቐርብ ከም ዘላ ዝብለና ዘሎ? ትርእይዋ ኣለኹም ትቐርብ ኣላ ዝብለና ዘሎ እኮ በቲ ኣብ ዓለም ዝኸውን ዘሎ ነገር እዩ፣ ጽሑፍ ስለ ዝኾነ። ስለዚ ንቓሕ፣ ስለዚ ንቕሒ፣ ንሓድሕድካ ንቓሕ። ኣሜን። ኢየሱስ ክርስቶስ ጎይታ እዩ። ንቕሑ ዝብለና ዘሎ እምበኣር እንታይ መታን ክንከውን እዩ? ክርስቶስ መታን ኣብ ህይወትና ክግለጽ። እዚ ናይ ፍቕሪ ኣምላኽ፣ እዚ ናይ ምሕረት ኣምላኽ፣ እዚ ጸጋዊ ኣምላኽ፣ እዚ ህይወት ዝሃበና ጎይታ የሱስ ንዕኡ ክንነብር። የሱስ ክርስቶስ ጎይታ እዩ። እስከ ጣቕዒት ንጎይታ ሃብዎ። ከመይ እንታይ ኢልና መሲልኩም? ኣብታ ከነንብባ ዝጸናሕና ዕብራውያን እንታይ ኢልና መሲልኩም? ብደም የሱስ ክርስቶስ ሓድሽ መገዲ ተኸፊትልና እዩ። ሓድሽ ህይወት ተኸፊትልና እዩ። ሓሳብና መንፈስ ቅዱስ ክቆጻጸሮ፣ ንመንፈስ ቅዱስ ኣሕሊፍና ክንህቦ ይግብኣና እዩ። ብቐዳማይ ክምህረና ከሎ ሓውና ወረደ፣ ኣብ መዓልቲ ሓደ ሰብ ክንደይ ግዜ ይሓስብ ኢልና? ክንደይ ኢልካና ወረደ ሓወይ? ካብ 60 ክሳዕ 80,000 ኣብ ሓንቲ መዓልቲ ሓደ ሰብ ይሓስብ። እዚ ሓሳብ እዚ ገሊኡ ክውንነት ይረክብ፣ ገሊኡ ክውንነት ኣይረክብን፣ ገሊኡ ቅኑዕ፣ ገሊኡ ዘይቅኑዕ፣ ገሊኡ ገለ እዩ። እሞ ካብዚኦም ሓሳባት እዚኣቶም ንክርስቶስ ዘኽብር ሓሳብ ዶ ይህሉ ይኸውን? ነዚኣ ክሓስባ ከለኹ፣ ምናልባሽ ከምዚ ክስታይ ከይመስለኩም፣ ኩሉ ንኽብሪ ጎይታ እዩ። ክሓስባ ከለኹ፣ ምስ ሓሰብኩዋ፣ እንታይ ኢለ መሲልኩም? ጎይታ፣ ካብ ድሌተይ ዶ ይኸውን? ካብ ናተይ ድሌት ዶ ይኸውን? ጎይታ ካብ ፍጡን ረድኤት እንድዩ። ዳዊት እንታይ ኢሉ? ብልበይ ክፉእ ሃቂነ ተዝኸውን፣ እግዚኣብሔር እንታይ ምገበረኒ? ኣይምሰማዓንን ኢሉ። ግናኸ እግዚኣብሔር ይመስገን፣ እግዚኣብሔር ንጸሎተይ እንታይ ገይርዎ? ሰሚዕዎ። ድሓር እዛ ቃል ምስ መጸትኒ፣ ኦ፣ ጎይታ እሞ ናትካ ፍቓድ እያ ማለት እዩ። ኣሜን። ኩሉ ጽቡቕ ንብሎ ሓሳብሲ፣ ኩሉ ቅቡል እውን ኣይኮነን እኮ። ንዓይ ግን ኣረጋግጽለይ፣ ኦ፣ እዚኣ ጽብቕቲ ሓሳብ እያ ማለት፣ ናትካ ሓሳብ እያ ማለት እዩ። ሓሳባትና ክፈሱ ይኽእሉ እንድዮም፣ ግን እንታይ ኢና ክንገብሮም ዘለና? ናብ ጎይታ ነምጽኦም እሞ፣ ጎይታ ኸኣ መስመር ይገብረሉ። ኣሜን። ተዘይኮይኖም ከ ኣብኡ ከለዉ ተርፉ። እግዚኣብሔር ይመስገን። ስለዚ ሓሳብ ክርስቶስ ይሃልወና ክብል ከሎ እንታይ ማለት እዩ? ናይ ሰማይ ሓሳብ ሕልፍ ኢልና። ይገርመኩም፣ ሓደ ነገር፣ ንእሽተይ ነገር፣ ከም ማሕበር፣ ከም ሕብረት ክዛረብ፣ እዚኣ ተዛሪበ ክውድእ ብዙሕ ኣይከይድን እየ። ከምዚ ሕጂ ንዓኻትኩም ነዞም ትርእዩ ዘለኹም ሓንቲ ንእሽተይ ነገር ኮይና ክትስምዓና ትኽእል እንድያ፣ ንዓይ ከምኡ ኣይኮነትን። ሓንቲ ብሉመን፣ ሓንቲ ዕምባባ ክትወጽእ ከላ ከመይ እያ ትኸውን መሲልኩም ብሩኻት ኣሕዋት? ከምዚ ኢላ እያ ትወጽእ፣ ድፍን ዝበለት እያ። ናባይ ተስተብህሉ ኣለኹም ኩልኹም? ድፍን ዝበለት እያ። ኣብ ውሽጣ ጽቡቕ ሕብሪ ኣለዋ፣ ጽቡቕ ከረር ኣለዋ፣ ጥዑም ሽታ ኣለዋ። ግን ክትወጽእ ከላ ዝተዓበጠት እያ። እንዳጸንሐት ግን እንታይ እንዳኾነት ትኸይድ? እንዳተገንጸለት፣ እንዳተገንጸለት፣ እንዳተገንጸለት ክትከይድ ከላ ግን እቲ ትኽክል ጽባቐኣ፣ ብትኽክል መልክዓ ይወፅእ እሞ ነቲ ከባቢ እንታይ ትገብሮ? ትቆፃፀሮ። ኣይተቆፃፀረናን። ሕጂ ዝኾነ ኣብ ቅድሜና ዘሎ ተቆፃፂሩና ኣይተቆፃፀረናን። ከምቲ ካልእ መዓልቲ ኖርማል ተነምልኽ ነይርናን ሕጂ ንእሽተይ ነገር ኣብዚኣ ቅድሜና ኮይናን ንሓሳብካ እንታይ ይገብሮ እዩ? ይሕዞ እዩ። እሞ ንእሽተይ ሓሳብ ናብ ዓቢ ነገር ዝመፅእ፣ ካብ ንእሽተይ ናብ ዓቢ ዝኸይድ ሓሳባት፣ ክቡር ሓሳብ ኣብ ነፍሲ ወከፍና ኣሎ። ኣሜን። ኣነ ይንእደኒ ሕጂ ነዘን ኣሕዋት ዝንእደኒ ንምንታይ መሲልኩም? ኣብቲ ሓሳብ ብዝተዋህበ ንዐአን ብዝጥዕመን መንገዲ ገይረና እዚኣ። ኣብ ነፍሲ ወከፍና ክቡር ዝኾነ ንክርስቶስ ዝገልጽ ሓሳብ ኣሎ። እቲ ሓሳብ ግን ብኸመይ እዩ ድፍጸም እንድሕር ኢልና፣ ይዕበ ይንኣስ ንጎይታ ዘኽብር ብኸመይ እዩ ድፍጸም እንተኢልና ግን፣ ንፍቕሪ ንሰናይ ግብሪ ንምንቕቓሕ ኣብ ንሓድሕድና ነስተብህል እንድሕር ኢሉ፣ እቲ ክቡር ሓሳብካ ኣምጽኣዮ። ክቡር ሓሳብኪ ኣምጽእዮ። ክብሪ ንኣምላኽ ይኹን፣ የሱስ ክርስቶስ ጎይታ እዩ። ጎይታ ድማ ጥቀመሉ እዩ። ኣብ ማእኸልና ኣዝዩ ክቡር ዝኾነ ነገር ኣለና። እግዚኣብሔር ይመስገን። ሓንቲ ነገር ከመሓላልፋ ደልየ ዘለኹ፣ እቲ ሓሳበይ ክትሕዙኒ፣ የሱስ ክርስቶስ ክምለስ እዩ። የሱስ ክመጽእ እዩ። የሱስ ክምለስ እዩ። የሱስ ክምለስ እዩ። ኩልና ንጎይታ ትጉሃት። ተንሲእና ክንጽሊ ኢና ኩላትና። ወዲ ኣምላኽ ስሙ ይባረኽ። ኣብዚ ሕጂ ክፈሶ ዝጸንሐ ቃል ዝውሰኾ የለን። እግዚኣብሔር ይመስገን። ብኡ ክንከይድ ጎይታ ይደግፈና፣ በቲ ክብለና ዝጸንሐ። ስለዚ እዚ መንፈስ እዚ ከይለቐቐ ክንጽሊ ኢና። ጎይታ ክድግፈና እዩ። እግዚኣብሔር ይባረኽ። ዓብይ ቃል እዩ ክፈስስ ጸኒሑ። ስም ኣምላኽና ዝተመስገነ ይኹን። ሎሚ ንግሆ እውን ምንም ብዛዕባ እዚ ዝፈልጦ ነገር ኣይነበረንን። ንእግሪ መገደይ ክሓልፍ ከለኹ ሰላም ክብል ኢለ መጽየ። ኢየሱስ ወዲ ኣምላኽ ጎይታይ ግን ሎሚ ንግሆ ኣብ ውሽጠይ ወይ ከዓ ኣብ ውሽጠይ ዝመላለስ ዝነበረ ቃል እዚ እዩ፣ ምዕራፍ 10 ዕብራውያን። እግዚኣብሔር ይመስገን። እና ነቲ ህያው ኣምላኽ ከነገልግል ካብ ዝረኸሰ ሕልናና እንታይ ዝገብር? ዝሓጽብ ደም የሱስ ክርስቶስ ካብ ዝሃለወና እንታይ ንግበር ይብል? እግዚኣብሔር ይመስገን። ብኡ ተሓጺብና ካብ ዝረኸሰ ሕልና ነጺህና ንኣምላኽ ነገልግል። እዚ ኣምላኽ እዚ ክግልገል ዘለዎ ንሕና ከዓ ከነገልግል ዘለና ስለ ዝኾንና ደም የሱስ ክርስቶስ ነቦ ዘዕገበ ደም ወዲ ኣምላኽ ጎይታ እዩ። ሓንሳብ ንሓዋሩ ዝፈሰሰ ደም ደጊሙ ናይ ድበላታትን ናይ ኣርሑን ዘየድሊ ደም ሓንሳእ ንሓዋሩ ዝፈሰሰ ንዓይን ንዓኻትኩምን ናብ ኣቦ ከቕርበና ዝኽእል ደም ኣሎ። በዚ ደም እዚ ኣብ ዙፋን ጸጋ ክንቀርብ ኢና። በዚ ደም እዚ ናብ ኣቦ ክንቀርብ ኢና። በዚ ደም እዚ ክንኣቱ ኢና። እግዚኣብሔር ኣምላኽ ዝተመስገነ ይኹን። ንኣምላኽ ዘገልግል ከነገልግል እንኽእለሉ ጸጋ፣ ሓይሊ፣ ትብዓት ረኺብና ደው ክንብል። ከምዚ እዚ ቃል እዚ ዝብል ዘሎ ንፍቕርን ንሰናይ ግብርን ንምንቕቓሕ ኣብ ሓድሕድና እናስተብሃልና። ስለምንታይ? እታ መዓልቲ ቀሪባ ስለ ዘላ። ኣይነይቲ መዓልቲ? እታ ወዲ ኣምላኽ ዝግለጸላ መዓልቲ። ንሕና ናብኡ ንኸደሉ፣ ንሱ ናባና ዝመጸሉ መዓልቲ። ከመይ ኢልካ ትጽበያ ኣለኻ ነዛ መዓልቲ እዚኣ? ሕቶ ክህብ እየ። ከመይ ኢልኪ ትጽበያ ኣለኺ እዛ መዓልቲ እዚኣ? እንታይ እናገበርኪ ትጽበያ ኣለኺ? ትመጽእ እያ ዘላ። ናይ ሎሚ 2000 ዓመት ቀሪባ ካብ ተባህለ ሎሚ ግዳ ክሳዕ ክንደይ? ብሩኻት፣ እንታይ እናገበርና ንጽበያ ኣለና እዛ መዓልቲ? ኣበይ ኮይንኩም ትጽበይዋ ኣለኹም? እንታይ እናገበርኩም ትጽበይዋ ኣለኹም? ምስ ሓውኹም፣ ምስ ብጻይኩም ከመይ ኢልኩም ትጽበይዋ ኣለኹም? ምስ ርእስኹም ከመይ ኢልኩም ትጽበይዋ ኣለኹም? ምስ እግዚኣብሔር ዘለኩም ዝምድና ከመይ ጌርኩም ትጽበይዎ ኣለኹም? ክትመጽእ እያ እብል ኣለኹ። እቲ ተስፋ ዝሃበና እሙንን ጻድቕን እዩ ይብሎ ኣብዚ ቦታ እዚ ኣብ 10 ዕብራውያን። ኣየነይቲ ተስፋ? ክመጽእ እየ ዝበለ ኢየሱስ ወዲ ኣምላኽ ጎይታ እዩ። እቲ ተስፋ ዝሃበ እሙንን ጻድቕን እዩ። ክመጽእ እዩ። ኣእዳው ንዘርግሕ ነዚ ኣምላኽ እዚ ከምቲ ክኾኖ ዝግብኣኒ ኮይነ ክጽበየካ። ሎሚ ጸጋ ንለምን ካብ ኣምላኽ። ሎሚ ሓይሊ ንለምን ካብ ኣምላኽ። ከምቲ ክንኮኖ ዝግብኣና ክንከውን፣ ከምቲ ኮይንና ክንመላለሶ ዝግብኣና ክንመላለስ። ብሩኻት፣ ክርስትና ክዳን ኣይኮነን ከም ድላይካ ተቐያይሮ። ክርስትና ናይ ሰንበት ሰንበት ጥራይ ኣይኮነን። ክርስትና ህይወት እዩ። ክርስትና ብፍቕሪ ትመላለሶ እዩ። ክርስትና ብሰናይ ግብሪ ትመላለሶ እዩ። ክርስትና እናነቓሕካ እናተነቓቓሕካ እትነብሮ እዩ እብል ኣለኹ። ኣነ ኣይኮንኩን፣ መንፈስ ቅዱስ ይብል ኣሎ። ኢየሱስ ወዲ ኣምላኽ ጎይታ እዩ። ኣሜን። ሎሚ ምስ እግዚኣብሔር ዘለካ ነገር ኣቕንዕ። ሎሚ ምስ ብጻይኪ ዘለኪ ነገር ኣቕንዒ። ሎሚ ምስ ኣሕዋት ዘለካ ነገር ኣቕንዕ። ምናልባት ብሜድያ ትሪእዎ ዘለኹም ወይ ትከታተሉ ዘለኹም እንተ ደኣ ኣለኹም፣ ምስ ብጻይኩም ዘለኩም ነገር ሎሚ ኣቕንዕዋ። ኣብ ማሕበር ዘለኩም ነገር ሎሚ ኣቕንዕዋ። ምስ እግዚኣብሔር ዘለኩም ነገር ሎሚ ኣቕንዕዋ። እታ መዓልቲ ትመጽእ ኣላ። ሓጻር እያ፣ ኣይትድንግን እያ። ብርግጽ ክትመጽእ እያ። ወዲ ኣምላኽ ክመጽእ እዩ። ኣሜን። ኢየሱስ ጎይታ እዩ። ሆራማ ክራዲና ማሸረዲያ ሮከላዲላ ባራባ ሴንደለበረዲና ማሳ። እግዚኣብሔር ዝጽየፎ ነገር ኣውጽኡ። እግዚኣብሔር ዝጽየፎ ነገር ካብ ቤትኩም ኣውጽእዎ፣ ካብ ህይወትኩም ኣውጽእዎ፣ ካብ ጓዳኹም፣ ካብ ውሻጠኹም ኣውጽእዎ። ንሰብ መሲልና ክንመላለስ ንኽእል ኢና፣ ንእግዚኣብሔር ግን መሲልካ ኣይትመላለስን ኢኻ። እሱ ልብን ኩላሊትን ዝምርምር ኣምላኽ እዩ። ንሰብ ጥዒና ክንረአ ንኽእል ኢና፣ ኣብ ቅድሚ እግዚኣብሔር ግን እታ ዘለናያ እዩ ዝርኢ ጎይታ። የሱስ ጎይታ እዩ። ክንቀንዕ ደልየና ኣሎ እግዚኣብሔር። ማሕበር ክትጸሪ ደልየኪ ኣሎ እግዚኣብሔር። ክትኩልዕ ደልየኪ ኣሎ እግዚኣብሔር። ብምሕጻብ ቃሉ ከጽርየኪ ደሊ ኣሎ እግዚኣብሔር። ዕያብ ዘይብላ፣ ርኽሰት ዘይብላ፣ ኣነ እግዚኣብሔር ኣምላኽካ ኢሉ ቅዱስ እየ። እስኻ ኸዓ ከምኡ ብቕድስና ተመላለስ። እግዚኣብሔር ኣይጥበርን እዩ። ወላ ሓደ ሒዘዮ ዝመጻኹ ነገር የብለይን ኢለኩም እየ። ሰላም ኢለኩም ክኸይድ ጥራይ እየ መጽየ። ግን ንጎይታ ሓደ ነገር ኢለዮ፣ ትብሎ እንተለካ ውሽጠይ ኣቐምጥ ድላይካ በል ኢለዮ መጽየ። ርእሰይ ጥራይ እየ ሂበዮ ንጎይታ። ኣጀንዳ የብለይን። ኣጀንዳይ ክርስቶስ እዩ። ኣጀንዳይ ሰማያዊ እዩ። ወዲ ኣምላኽ ጎይታ እዩ። ኣጀንዳይ መንግስቲ ኣምላኽ እዩ እብል ኣለኹ። ዝሃበኒ ግን ዝቐበለኒ ግን ክፍንዎ እየ። ወዲ ኣምላኽ ጎይታ እዩ። ጽሬት፣ ጽሬት ይደሊ ኣሎ ጎይታ። ጽሩይ ልቢ ይደሊ ኣሎ ጎይታ። ጽሩይ ህይወት ይደሊ ኣሎ ጎይታ። ጽሩይ መገዲ ይደሊ ኣሎ ጎይታ። ጽሩይ ኣካይዳ ይብል ኣሎ ጎይታ። ጥበራ ዘይብሉ ፍቕሪ ይደሊ ኣሎ ጎይታ። ጥበራ ዘይብሉ ሰናይ ግብሪ ይደሊ ኣሎ ጎይታ። ብድሕሪት ኣጀንዳ ዘይብሉ ሰናይ ግብሪ። ንክርስቶስ ክብሪ ጥራይ ዝኾነ። ኣቱም ብሩኻት፣ ምምጻእና ዘይተረፈና ናብ ቤት ኣምላኽ፣ ምስዓብና ዘይተረፈና ንክርስቶስ፣ ኣብቲ መወዳእታ እውን እንዕወተሉ ንግበር። ከይንተሓላለፍ ምስቲ ክመጽእ ዘለዎ ወዲ ኣምላኽ ብምሕጻብ ቃሉ ከጽርያ ንማሕበሩ ደሊ ኣሎ ጎይታ። ኣሜን። ሎሚ ኣእዳውና እስኪ ንዘርግሕ እሞ ምሕጻብ ይኹነለይ በሉ እስኪ ኩልኻትኩም። ምሕጻብ ይኹነለይ፣ ምጽራይ ይኹነለይ። ውይ። ራባክራዲና ማሻራዲ ያላቦ ራባክራዛ ሮባ ባያራዲና ማሸንደለ በረዲ ላክራይሰ ለሞንታ ራኪያዲና ማሕራዲ ዲ ክሮሰ ለበረዲ ላቦራ ባላዲያ። ብጎይታ ብየሱስ ክርስቶስ ስም ምሕጻብ ይኹን እብል ኣለኹ። ብጎይታ ብየሱስ ደም ምንጻህ ይኹን እብል ኣለኹ። ብጎይታ ብየሱስ ደም ምንጻህ ይኹን እብል ኣለኹ። ብጎይታ ብየሱስ ደም ካብ ዝረኸሰ ሕልና ምንጻህ ይኹን እብል ኣለኹ። ብየሱስ ደም ካብ ሓንኳል፣ ካብ ቄናን ኣተሓሳስባ ምጥዓይ ይኹን እብል ኣለኹ። ብጎይታ ብየሱስ ክርስቶስ ስም ምትንሳእ ይኹን እብል ኣለኹ። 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 ዝደቀሰ እየ ዝርኢ ዘለኹ። ብዙሓት ዝደቀሱ ርኢ ኣለኹ። ብዙሓት። ምድቃስ ማለት ናይ ግዲ ዓይንኻ ዓሚትካ እቲ ለይቲ ትድቅሶ ዓይነት ድቃስ ጥራይ ክኸውን እዩ ማለት ኣይኮነን። ኣተሓሳስባኻ፣ ኣእምሮኻ ምድንዛዝ፣ ክትሓስቦ ዝግብኣካ ዘይምሕሳብ፣ ከምቲ ዓንተቦይ ዝበሃለና ነበረ፣ ኣብ ክንዲ ኣብ ላዕሊ ዘሎ ምሕሳብ፣ ምድራዊ ነገር ምሕሳብ፣ ናይ ምድራዊ ነገር ክትተኩብ ክትእክብ መዓልቲ ከይተርክበና ብሩኻት፣ መዓልቲ ከይተርክበና፣ ከይተፈለጠትና ክትመጽእ እያ። ስጋዊ ነገር ክንድልብ ግን ከይተርክበና፣ ንጽባሕ ዝኸውን ክንእክብ ግን ከይተርክበና፣ ንሓወይ ክሕጉስ፣ ንሓፍተይ ክሕጉስ ከይተርክበኒ፣ ንስጋይ ክሕጉስ ከይተርክበኒ። ሎሚ ምሕጓስ ተኾይኑ ንዕኡ ንወዲ ኣምላኽ ምሕጓስ ይኹነልና። ወዲ ኣምላኽ ጎይታ እዩ። ሮሻዳድያ ላባሳ፣ ብጎይታ ብየሱስ ክርስቶስ ስም ምንቕቓሕ ይኹን እብል ኣለኹ ነዚ ጉባኤ። ምንቕቓሕ ይኹን እብል ኣለኹ ንማሕበርካ። ምትንሳእ ይኹን እብል ኣለኹ ብጎይታ ብየሱስ ክርስቶስ ስም። ምብርባር ይኹን እብል ኣለኹ ብጎይታ ብየሱስ ክርስቶስ ስም። ምንቕቓሕ ይኹን እብል ኣለኹ። ልቢ ይተንስእ፣ ሕልና ይተንስእ። ዝዓረበ ሕልና እየ ዝርኢ ኣቱም ብሩኻት። ሕልንኡ ምዕራብ ትፈልጥዎ ዲኹም እንታይ ማለት ምዃኑ? ሕልናይ ዓሪቡኒ፣ ከምኡ ርኢ ኣለኹ። ብዙሓት ሕልናኹም ዝዓረበኩም ኣሕዋት ርኢ ኣለኹ። ብጎይታ ብየሱስ ክርስቶስ ስም እዚ ሰብሮ ኣለኹ። እዚ ሕልና ምዕራብ ከኣ ይብለኒ ኣሎ መንፈስ ቅዱስ። ሕልንኡ ዝዓረቦ ኣብቲ ሰማያዊ ነገር እምበር፣ ኣብቲ ናይ መንግስተይ ነገር እምበር፣ ኣብቲ ናይ ስጋስ ሕልንኡ ኣይዓረበን ይብለኒ ኣሎ ጎይታ። ኣለኹም ዶ ምሳይ? ኣብቲ ናተይ ደኣ እዩ ሕልንኡ ዓሪብዎ እምበር፣ ነቲ ናቱስ ይጎይ ኣሎ ብለኒ ኣሎ መንፈስ ቅዱስ። ነቲ ዝፈልጦ፣ ነቲ ይጠቕመኒ እዩ ዝብሎ ይጎየሉ ኣሎ፣ ንዕኡ ሕልንኡ ይዓረበን እብል። ብጎይታ ብየሱስ ስም እሰብሮ ኣለኹ እዚ መንፈስ። መንፈሳዊ ድንዛዜ ብጎይታ ብየሱስ ክርስቶስ ስም እሰብሮ ኣለኹ። መንፈሳዊ ድንዛዜ፣ እስኪ ሎሚ ካብ መንፈሳዊ ድንዛዜ ሓራ ክወፅእ እደሊ ኣለኹ ዝብል ጥራይ ኢዱ ንላዕሊ ይግበር። ካብ መንፈሳዊ ድንዛዜ ሓራ ክወፅእ እደሊ ኣለኹ ዝብል ጥራይ እብል ኣለኹ። ጎይታ ይባረኽ። ክንጽሊ ኢና። መንፈስ ቅዱስ፣ እዞም ኣእዳዎም ኣብ ቅድመኻ ኣልዒሎም ዘለዉ ብጎይታ ብየሱስ ክርስቶስ ስም ሎሚ ምንቕቓሕ ይኹነሎም። ድንዛዜ ዘበለ ይነቕሎ ኣለኹ። ብጎይታ ብየሱስ ክርስቶስ ስም እብንቁሶ ኣለኹ። ብጎይታ ብየሱስ ክርስቶስ ስም እብንቁሶ ኣለኹ። እነቕሎ ኣለኹ ብስም የሱስ። እነቕሎ ኣለኹ ብስም የሱስ። እነቕሎ ኣለኹ ብስም የሱስ። ሰማያዊ ነገር ይምላእ ኣብ ውሽጦም። ምምጻእ መንግስትኻ፣ ምምጻእካ፣ ምምላስ ወድኻ ኢየሱስ ክርስቶስ፣ ሃረር ኢሎም ዝጽበይሉ እግዚኣብሔር ኣምላኽ፣ ወራባ ክሪያዲሽ ኤለማንታ ኣብ ልዕሊ ነፍሲ ወከፍ ክፈስስ ጸለኹ በዚ ሰዓት እዚ። ሃራሞስያ። ብሩኻት፣ ሓደ ነገር ክነግረኩም። ንትፈልጦ ኢኻ ትጽበዮ። ንትፈልጦ ኢኻ ሃረር ትብሎ። ንትፈልጦ ኢኻ ትብህጎ። ንትፈልጦ ኢኻ ትምነዮ። ሓደ ኣበሃህላ ኣሎ በኣምሓርኛ፣ የማያውቁት ሀገር እንታይ አይሆንም? አይናፍቅም። እንተ ደኣ ዘይትፈልጦ ኮይንካ ኣይትናፍቆን ኢኻ። እቲ መንፈሳዊ ነገር ስለ ዘይፈለጥናዮ እዩ ዘይናፍቐና። ንክርስቶስ ከምቲ ዝግባእ ስለ ዘይፈለጥናዮ ኢና ውሽጥና ዘይትምነዮ፣ ሃረር ዘይትብሎ፣ ዘይትጠምዮ፣ ዝያድኡ ናይ ምድራዊ ነገር ትጽበ ዘላ ወይ ትጠሚ ዘላ። ነቲ ናይ ምድራዊ ነገር ኣጸቢቓ ስለ ዝፈለጠቶ እዩ። ሎሚ ግን እብል ኣለኹ፣ ብጎይታ ብየሱስ ስም ሰማያዊ ነገር ምርዳእ ይኹነልና። ሰማያዊ ነገር ፍልጠት ይኹነልና። ሰማያዊ ነገር ይለቐቕ እብል ኣለኹ። ፍልጠት ወዲ ኣምላኽ ይለቐቕ እብል ኣለኹ። ፍልጠት ክርስቶስ ወዲ ኣምላኽ ይለቐቕ እብል ኣለኹ። ጽምኣት ቃል ኣብ ልዕሊ ህዝብኻ ይለቐቕ እብል ኣለኹ። ጽምኣት ቃልካ ይለቐቕ፣ ህርፋን ቃልካ ይለቐቕ፣ ጥሜት ቃልካ ይለቐቕ። ከም እንጀራ ህዝብኻ ንቓልካ ይጥመዮ። ብኢየሱስ ስም ከም እንጀራ ይጥመዮ ንቓልካ፣ ከም እንጀራ ይጥመዮ ንመንፈስካ፣ ከም እንጀራ ይጥመዮ እግዚኣብሔር ኣቦ፣ ንመንፈስካ ይጥመዮ። መንፈስካ ካባይ ኣይትውሰድ እናበለ ህያው መንፈስ ቅዱስ ሮባ ክላዲና ማሽ ኤሌበሬድያ ሞክሪያዲ ሸንደ። እዚ ሓይሊ እዚ ይለቐቕ፣ እዚ ሓይሊ እዚ ይለቐቕ፣ ኣብዚ ጉባኤ እዚ ይለቐቕ፣ ኣብ ኣዋልድካን ኣብ ኣወዳትካን ይለቐቕ፣ ኣብ ህዝብኻ ይለቐቕ፣ በኢየሱስ ስም ይለቐቕ። ኧረ ይለቐቕ፣ ኧረ ይለቐቕ ብጎይታ ብኢየሱስ ክርስቶስ ስም። እንታይ ረኺቡና ክሳዕ ዝብሉ፣ ለይቲ ተሲኡ ዘነቓቕሕ፣ ዘበራብር፣ ናይ ቃልካ ጽምኣት፣ ናይ ቃልካ ድልየት፣ ናይ መንፈስካ ድልየት፣ ናይ መንፈስካ ሃረርታ ይለቐቕ ኣብዚ ጉባኤ። ይለቐቕ ብስም የሱስ፣ ይለቐቕ ብስም የሱስ። ኣታ ኣሜን ዶ ክሰምዕ? ኣታ ኣሜን ዶ ክሰምዕ? ናይ ልቢ ኣሜን ዶ ክሰምዕ? ካብ ውሽጢ ኣሜን ዶ ክሰምዕ? ጎይታ የሱስ ህያው እዩ። ወዲ ኣምላኽ ጎይታ እዩ። ብስም የሱስ ይለቐቕ ኣብ ልዕሊ እዚ ጉባኤ እዚ። ይለቐቕ ብስም የሱስ። ጎይታ ኣመስግነካ ኣለኹ። ጎይታ ኣባርኸካ ኣለኹ። ጎይታ ኣዕብየካ ኣለኹ። ጎይታ ክብሪ ህበካ ኣለኹ። ጎይታ ልዕል ልዕል ኣብለካ ኣለኹ። እስኻ በይንኻ ኣምላኽ እብለካ ኣለኹ። ብጀካኻ ኣምላኽ የለን። ኣምላኽ ሰማይ፣ ንጉስ ኩላ ምድሪ፣ ኣምላኽ ኣብርሃም፣ ኣምላኽ ይስሃቅ፣ ኣምላኽ ያዕቆብ፣ ህያው፣ እቲ ዘለኹ እየ ዘለኹ ዝበልካ፣ የራባሳንዳላቦርያ፣ ሪካላዲላ ባረቦ ሴንደለበሬድያ፣ ሮሸደሪያ ላባሴንደ፣ ኣታ ዘለኻ ክብሪ ህበካ ኣለኹ። ኣታ ዘለኻ የዕብየካ ኣለኹ። ኣብዚ ጉባኤ እዚ እውን ህያው ኢኻ። ኣብ ህይወት ጓዳ ነፍሲ ወከፍ ህያው ኢኻ። ተመስገን። እግዚኣብሔር ኣቦ ባርኸካ ኣለኹ። ጸሊ ኣለኹ ድማ ሕጂ ጎይታ። ሃሌሉያ። መንፈስ ቅዱስ ተባረኽ። ኣሜን። መንፈስ ቅዱስ ተባረኽ። መንፈስ ቅዱስ ልዕል በል። ሪክላዲና ማሸንደለቤያ። ሃሌሉያ። ጩራ ናይ ብርሃን እርኢ ኣለኹ። ጩራ ናይ ብርሃን። ብጣዕሚ ንእሽተይ እያ። ኣዝያ ንእሽተይ። ግን ክትወፅእ ከላ እናዓበየት፣ እናዓበየት፣ እናዓበየት ትመፅእ ዘላ እያ ዝርኢ ዘለኹ። ብርሃን። እንታይ እዩ እንተበልክዎ ጎይታ ቃለይ ኢሉኒ። ኣሜን። ቃለይ። ኣሜን። ክርስቶስ ቃል ኣምላኽ እዩ። ክርስቶስ ብርሃን እዩ። ቃለይ። ጎይታ ጽምኣት፣ ኣሜን። ጽምኣት ናይ ቃሉ ክኽዑ እየ ዝሪኦ ዘለኹ። እግዚኣብሔር ይመስገን። ጽምኣት ናይ ቃሉ። ብሩኻት፣ ዘይጸምአ ማይ፣ ጸሚኡ ዘይፈልጥ ብዛዕባ ጽምኢ ክፈልጥ ኣይክእልን እዩ። ምጽማእ ዝፈልጥ ግን እንታይ ምዃኑ ፈልጦ እዩ። ቃል ኣምላኽ፣ ድምፂ ኣምላኽ ምጥፋእ ብዙሕ ስለ ዘይርድኣና ኣይንፈልጦን ኢና። እቲ መሓርን ጸጋውን ጎይታ ግን ክሳዕ ንጠሚ ስቕ ኣይበለናን። ጽምኣት ቃለይ ግን ከፍስስ እየ ይብል ኣሎ። ምስ ጸማእናዮ ስለ ንደልዮ። ኢየሱስ ጎይታ እዩ። ፓስተር፣ ክትሪኦ ኢኻ ብዓይንኻ። ኣሜን። ክትሪኦ ጥራይ ዘይኮነ ኸዓ ብዙሕ ዕዮ ዝሓትት ነገር እዩ። ነዚ ጽምኢ እዚ ንምርዋይ ብዙሕ ሓይሊ ከድሊ እዩ፣ ብዙሕ ጉያ ከድሊ እዩ፣ ብዙሕ ትግሃት ከድሊ እዩ። ኣብቲ ውሽጠይ ከምኡ ብል ኣሎ። ወዲ ኣምላኽ ክብሪ ህበካ ኣለኹ፣ ኣመስግነካ ኣለኹ እዚ ስለ ትገብር፣ ወረ ስለ ዘይትድንጊ ኣመስግነካ ኣለኹ። ኣብኡ ኣብቲ ቃል ኣብኡ ምፍታሕ ክመጽእ እዩ። ኣብኡ ሓርነት ክመጽእ እዩ። ኣብኡ ጸልማት ምብራህ ክመጽእ እዩ። ኣብኡ ኣርዑት ምፍታሕ ክመጽእ እዩ። ኩሉ ኣብኡ እዩ ዘሎ ብሩኻት። እቲ ኣነ ንስኻትኩም እንደልዮ ኣብኡ እዩ ዘሎ፣ ኣብቲ ቃል። እቲ ወላ ኣብቲ ናይ ስጋዊ መነባብሮ እውን ክሰልጠና እንተ ደኣ ኮይኑ ኣብቲ ቃል እዩ ዘሎ ሓይሊ። ቀዳማይ ምዕራፍ እያሱ ከምኡ ኢልዎ፣ መታን ክሰልጠካ ክጽብቐልካ ካብዚ ቃል እዚ ንየማን ይኹን ንጸጋም ኣይተግልስ። እንታይ መታን ክኸውን ክጽብቐልካ፣ መገድኻ ክሰልጠካ። እንታይ ከርእየኒ ጸኒሑ ጎይታ ትፈልጡ ዲኹም? ዝተቐደ ማሕፎዳ፣ ዝተቐደ ጁባ፣ ዝተቐደደ ቐረጺት ይኣቱ፣ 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 በቲ ኸዓ ይወፅእ፣ በቲ ኸዓ ይወፅእ። ብዙሓት ኣለኹም ከምኡ። ተእትዉ፣ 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 ዕጋበት የለን ግን ይብተን ንፋስ ከም ዝብትኖ። ሎሚ ግን ጎይታ ንዕኡ መወዳእታ ክገብረሉ የብለኒ ኣሎ። መወዳእታ ክገብረሉ እየ። ከመይ መሲልኩም መወዳእታ ዝገብረሉ? ብቃሉ ስለ ትኸዱ፣ ኣብ ቃሉ ስለ ትምስረቱ፣ ነቲ ቃል ስለ ትደልይዎ፣ ምግባር ፍቓዱ ኣብኡ ስለ ትረኽቡ። መስግነካ ኣለኹ ጎይታ። ዓብዪ ኢኻ እሞ ክብሪ ህበካ ኣለኹ። ግኑን ኢኻ እሞ እመስግነካ ኣለኹ። ስልጡን ኢኻ ዎ እግዚኣብሔር። ዓብዪ፣ ኣዚኻ ዓብዪ። ካብ ኩነታት፣ ካብ ነገራት፣ ካብ ከባቢና ዘሎ፣ ካብ እንርእዮ፣ ካብ እንሰምዖ፣ ካብዚ ካብቲ እስኻ ትዓቢ። ኣሜን። እስኻ ትዓቢ። ኣነ ዓቢ በል ብለኒ ኣሎ ጎይታ። ኣሜን። ብሩኻት፣ ኣነ ዓቢ በሊ ይብለኒ ኣሎ። ካብ እግዚኣብሔር ዕቢኹም እናረኣኹም ትፈርህዎ ነገር ከም ዘሎ ርኢ ኣለኹ። ክደግማ እየ። ካብ እግዚኣብሔር ኣፍኩም ኣይብሎን እዩ፣ ግን ግብርኹምን ሓሳብኩምን ግን ይብሎ። ከብርሆ ነገራትኩም ኣዕቢኹም ትርእዩ። እዚ ነገር እዚ ከመይ ክኸውን እዩ እናበልኩም ትጭነቑ፣ ትናወፁ። እዚ እንታይ እዩ? ካብቲ ፈጣሪ ነቲ ፍጡር ኩሉ እቲ ትርእይዎ፣ እቲ ዘጨንቐኩም ዘሎ በይን ከመይ ይምፃእ ፍጡር እዩ። ካብ ፈጣሪ ግን ኣይዓብን እዩ። ኣሜን፣ ኣሜን። ኣንተ ወይ ጎይታ ባርካ ትብል ነይራ። ካብቲ ሕማምሲ እግዚኣብሔር ይዓቢ ትብል ነይራ። ሪኣቶ ከዓኒ በልዎ ክትርእይዎ ኢኹም። እግዚኣብሔር ካብ ነገርኩም ይዓቢ። እግዚኣብሔር ካብ ሕንቅል ሕንቅል ለይትኩም ይዓቢ። እግዚኣብሔር ካብቲ ጨኒቑኩም፣ ጸቢቡኩም፣ ተስፋ ቁሪጹኩም ዘሎ ነገርን ኩነታትን እግዚኣብሔር ይዓቢ። ኣሜን ዶ ክሰምዕ? እግዚኣብሔር እስኪ ንስኻ ትዓቢ ካብ ነገረይ በልዎ። ወላ ካብቲ ጸቢቑለይ ዘሎ እውንሲ ንስኻ ትዓቢ። ወላ ካብቲ ኣሸጊሩኒ ዘሎ ንስኻ ትዓቢ። ኣውጅሉ ንነገርኩም፣ ኣውጅሉ፣ ንስኻ ዓቢ ኢኻ በልዎ ንጎይታ። ነቲ ነገርኩም ኣብ ቅድመኹም ደው ኣቢልኩም ካባኻ እግዚኣብሔር ይዓቢ በልዎ። ኣሜን፣ ኣሜን። ብርግጽ ከኣ ከምኡ እዩ። ኣቦ ተመስገን። ብርግጽ ዓቢ ኢኻ እሞ እባርኸካ ኣለኹ። ብርግጽ ግኑን ስልጡን ኢኻ እሞ፣ ኦ እግዚኣብሔር ኣቦ፣ መሳሊ ዘይብልካ፣ መወዳድርቲ ዘይብልካ፣ እስኻ ፍሉይ፣ እስኻ ዓቢ፣ እስኻ ግኑን፣ እስኻ ስልጡን ኣምላኽ ኢኻ እሞ ተመስገን። ኩሉ ክብሪ ንዓኻ፣ ኩሉ ኣምልኾ ንዓኻ፣ ኩሉ ስግደት ንዓኻ እግዚኣብሔር ኣቦ። ዕልልታ ንዓኻ፣ ወኻዕታ ንዓኻ እግዚኣብሔር። ሃሌሉያ። ስምካ ብሩኽ እዩ እሞ ነዕብዮ ኣለና። ስምካ ዓቢ እዩ እሞ ንባርኾ ኣለና። ብጎይታ ብየሱስ ስም ባረኽኩኹም። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ምእታው ምውጻእኩም ይባርኽ። እግዚኣብሔር ገጹ የብርሃልኩም። እግዚኣብሔር ሕቖ ጸላእትኹም ይሃብኩም። እግዚኣብሔር ብሰማያዊ ጠል የጽግብኩም። እግዚኣብሔር ብሰናዩ የጽግብኩም። ጎይታ ይባርኽኩም። ብሩኻት ኢኹም። ኣዝየ ዘፍቅረኩም ጎይታ ባርኽኩም። ኮፍ በሉ። እግዚኣብሔር ይባረኽ። እንኳዕ ረኣኹኩም። ኣዝየ ተሓጒሰ፣ ደስ ኢሉኒ። የሱስ ጎይታ እዩ። ወላ ሓጻር ግዜ ትኹን እምበር እዚኣ ኸ ናይ መን ኮይና? ጎይታ ፓስተር።